يني وللا أخيتك فيديو سرحلني إيشي سكاز متسان هزو بقى غلطي فزلن نجار ودي أنا ودي عمتك متسيش زي أسمع ميز فاتيك كذا فكرك إيشي تفلتي خمش قدمي عم ستش كمنم لاني بند يانشي هونوال يني فكر يني وللا قدمهم بهوالا يانشي هونوال يني فكر يني وللا قدمي عم ستش كمنم لاني بمدر لا يالش قداينش سلام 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 ناي ليلي اند أليكس بيتسب لومي ناي ليلي فاميلي ناي أليكس فاميلي هنا ناي ليلي نا أليكس بيتسب ياو أوزل لكم وكلكم سلامكم بزحزح ترفرف يا للي ያው ናይ ሊልን አሌክስ ዝለለኹ ምክንያት ንብዙሕ ግዜ ተባይስና ተኸራሪና ስለዝነበርና ቤተሰብ ያው ሰላማት ቤተሰብ ኢና ንብለኩም ነርና ሕዚ ግን ናይ ክልቴና ቤተሰብ ንዓና ትደልዩ ንዓና ፅቡቕ ነገር ትደልዩ ናትና ፍቕሪ ናትና ሰሓቕ ናትና ደስታ ትደልዩ ኩልኹም ናትና ቤተሰብ ኢለ ዝፅዋዕኩም ኣነና ከመይ ኣለኹም ከመይ ቀኒኹም ኢለ ያው እዚ ቪድዮ እዚ ላይክ ሼር ሰብስክራይብ ብምግባር ጀምሮ ቤተሰብ ያው ሰብስክራይብ ዘይገበርኩም ኩልኹም ግዴታ ሰብስክራይብ ገበሩ ኣብ ሓፂር ግዜ 100,000 ክንኣትለና 100,000 ተኣቲና ድማ ንዓኹም ዓብዪ ሰርፕራይዝ ኣለኒ ኢለ ቤተሰብ ስለዚ 100,000 ኣእቲና ያው ከም ተኣቲና እውን ተስፋ ንገብር ኣይኮነን ንዓና ንብዙሓት ሰባት ብኣና ዝመፁ ሓጊዝኩምልና ኢኹም ቤተሰብ ንዓኹም ክብርን ምስጋናን ይግበአኩም ማለት እዩ እና ፋሚሊ ትማሊ እውን ሪኢኹሞ ነርኩም ኢኹም ኣብ ናይ ዳጊ أنا إحنا لقانا أنا داقي channel ياو جيفتيونا ينيرنا من بتعمل دسي لكم أو كومنتون كلهم يقبوا بتعمل دس اللي تصبوا غيركم منا من لكم نانا thank you بيتسا ياو أنا إحنا ون يقبوا الناس اللي زعمنا إنهم غيرنا مالتي فاميلي ناخذ أو كومنت عبيتسي كتوع خلوس نخلي عيسى كتوع خلوسي بناي بخرو ودهم شمي صوعوهم يوم إلا مسن ليلنا داقي تخاتي عني راساتهم أيكونن يلوم نيرم مزحتكم فاميلنا جن أنا تخكلكم زخم كتانا غيركم لخو يا thank you يا خير لي أمين يوم يا حزي نعوري إلى زكومنت تقولوا عاري يوم يا أمين مني تقبلوا يومنا يا أيفولت النيرم مثلا أنا بدنبي بهالي ما النت بدن بزفلت سيء مالت ساعتهم ما يفلتون مالت زي غناسي جن يا وراتي عيوم الله خشال لهم تحك السخم كومنت سلست زاركم مالتي بيتس بتشاب تعمي دسيل نتقدسكم كومنت كلهم سلست صحفكم تمالي بصور ناي كلهم كومنت يريه مالتينا تعمي دس الكندي حبوا زي كومنتاتي نيرو ثانك يو كنوا لكم نفوت فاميلي بزقاتامي لما انت متسئ انكم مخنيات دما ياو نيش تيكو عقر يبليو ያው ከም ዝፍለጥ ቤተሰብ ዝሓለፈ ሰዓት ሊሊ ፍቕረይ ንትግራይ ከይዳ ነይራና ትግራይ ኣብ ዝኸደትሉ ሰዓት ናብ ፋሚሊና ኣብ ዝኸደትሉ ሰዓት ብዙሕ ደስ ዘይብል ነገር እያ ሒዛትሎም ከይዳ ክሳናዋቶም እያ ኢላ ከይዳ ምሳይ እውን ከም ዝተባእሰት እያ ነጊራቶም ያው እሶም እኳ ብዙሕ መኺሮም እዮም ሰዲዶማ ከምዘይ ንባእስ ተረዲእዎም ነይሩ እዩ መስለኒ ምኽርታት እዮም ሰዶማ ኺዲ ይቅርታ ወልየ ባዕልኽናት ክጥፋእት እዩ ምናምን ኢሎም ሰዶማ ነይሮም ብቻ ግን ከይዳ ብዝተኸኣለ ኣጨኒቓቶም እያ ነይራ ብጣዕምና ኣብ ክልቴና ተፈጢሩ ዝነበረ ነገር እሶም ክሕባእ ኣይኽእልን ኦረዲ ኣብ ሜድያ እውን ስለ ዝወፀ ነገር ግን እሳ እውን ከይዳ كنقرهم كلا بأكل دنجيز يوم نيرهم تواسع جمعنا ونبوزح ساعات سلك عيل علوم النيرة بوزح نجاريز في الترنيرنا هذا جن يكرتا إلى أنا ونيكرتا حتيتا نا أنا ونأكل كنا كخمس فلت فاميلي أدي ساعة خلنا متسك حزي بوزح وارح وإننا شو عتا ناشو من تورحي مثلني سك حزي بس فاميلونا يتراخنا عن بأكل ياو سرحون متعمس لزاز حني فقريب شيء أخي دار خواتهم نيرة حدا جزينا ያው ህዝ خمس ፍለጥ ኣመርዓ ዝግጅት ኣብ ሓደ ነገራት ስለዘለው ኣነ
ንፍቅረይ ትኬት ቆሪፀ ኣላኒኹ ማለት እዩ እና ትኬት ቆሪፀ ይሰዳ ኣለኹ ቤተሰብ ዝሰዳ ኣለኹ ምክንያት ያው ከም ዝፍለጥ በዓል እዩ ኣብኡ ከይድካ ብዙሕ ነገር ኣሎ ናይ በዓል ወቅቲ ድማ ብዙሕ ምጭንናቕ ናይ ትራንስፖርት ሽግር ምናምን ክህሊ ስለ ዝኽእል ሕዚ ንፍቅረይ ኣነ ምስቲ ዘላቶ ነፍሰ ፁር ምስቲ ምዃና ክደክም ስለ ዘይደሊ ትኬት ቆሪፀላ ማለት እዩ ነጊራያ እውን ትማል ደው ኢለ ግን ኣይተቐበለትንን በጭራሽ ኣይተቐበለትንን ብሓደ ተዘይኮይኑ በቃ ገዲፈካ ይከድን ምናምን ያይላትኒ ኣነ ግን በቃ ሻንጣ ኣኪቢ እና ክትከድለኪ ግዴታ ኢለያ እና ቤተሰብ ከምኡ ኮይኑ ስለ ዝተሰምዐኒ ስለ ዝሓለኹላ እዩ እና ኣነ ምስ ኣኸይ ከድ ከዓ ያው ንእሽተይ ዘይወዳኽዎም ስራሕትታት ስለ ዘለዎ ያው ስራሕቲ እስካዕ ዝውድእ ንእሽተይ ንክፀንሕ ተገዲደ ኣለኹ ማለት እዩ እንድዕ መስቀል ኳ ኣብኡ ዝሕልፍ ኮይኑ ኣይስምዐኒ ዘሎ ብቻ እሱ ፈጣሪ ዝፈልጦ ምስ ፈጣሪ እና ንፍቅረይ ትኬት ቆሪፀላኒ ኹ ሕዚ ከይደ ያው ናብ ገዛ እየ ክኸድ ገዛ ከይደ ትኬት ከየ ያው ኤርፖርት ቀጠቢለ ክወስዳየ ማለት እዩ ሰብ ብጣዕሚ እያ ትናደድ ነይራ ቤተሰብ ካብዚ ነገረኩም ላዕሊ ዝሓለፈ ገዲፈካ ከይደስ ሕዚ ገዲፈካ ይከድን ዶ ገለ ዶ ብዙሕ ዘረባ እያ ትዛረብ ነይራና ኣነ ግን በቃ ተዘጋጂ ክፅንሒ መፀ ወዲያው ክወስደክ እየ ኢለየ ኣለኹ ያው ከምቲ ዝበልኩም ይኩሉ ነገርና ከይዳ ሳ ምስ ወለዳ ምስቲ ዘለቶ ነፍሰ ፁር ኮይንካ ኣብዚ ዓዲ ብዙሕ ነገር እዩ ዘድልየካ ቤተሰብ ኣነ ከዓ መብዛሕትኡ ግዜ ኣብ ስራሕ ምናምን ስለ ዝኾንኩ ክንድቲ ዝኣክል ክንክንና ግዜ ዘይክባ ስለ ዝኽእል ሳውን ብዙሕ ነገር ክተስተማስል ትኽእል እያ ናብ ወለዲ ከይዳ ግን ሕዚ ንግዜኡ ኣነ እውን ስራሕ እስካዕ ዝውድእ ምስኦም ኮይና ንክትፀንሐኒ ስለ ዝደለኹ እየ ኣብኡ ኮይና እውን ኣብ ቀረባ ምስ ቤተሰብ ክትኮን ከለኻ ብዙሕ ነገር ብዙሕ ሓቕ ጨዋታ ኣሎ ትናፍቆት እውን የለና ከምኡታት ስለ ዝሓሰብኩ ፋሚሊ ሕዚ ምሳይ ኮይንኩም ናብ ፍቅረይ ንኺድ ያው ብጣዕሚ ትኾን እያ በርግጥ ግን ኣነ ዋላ ኣገዲደ ክወስዳ ክምኩር እያ ምሳይ ኮይንኩም ፅንሑ እስካዕ መጨረሻ ቴንኪዩ ንኺድ እሺ ፋሚሊ ገዛ መፂና እኒና ማለት እዩ ያው ቀዲማ ቪድዮ ሓስኩልኩም ንቤተሰብ ብዙሕ ነገርና እስካዕ ሕዝና ተጨቃጨቕናና ልሞንኳ እየ ነይረ እስካዕ ሕዚ ብክንደይ መከራ ማለት እዩ ሕዚ እሺ ኢላትንንያ ማለት እዩ መፍቅሪ ተኸንኪ እሺ بيني كدنش لك تهب فاري እኮሞ ናማ ፍቅሪ ከረድእኪ ነጊሮ እዮም ነይረ እን ፋሚሊውና ብሓደ ተንኸድ እሺ ኣነ እኮ ብሓደ ተንኸድ ደስ መለኒ ግን ሓደ ኣብ ከይድኪ ሓደ ነገር ክትሕግዝ እየን ኣብ ከዓ ንዕልኽ ኮንኪ ኣብ ከይድኪ ብጣዕሚ ሪፍሬሽ ክትገብሪ ክትረዲእኪ ብሓደ እንደማ ነው እሱ ተረዲእኒ ሕዚ ግን ኣብቲ ሽዑ ሰዓት ክንከድ ንበዓል ሰዓት ኮ ብዙሕ ጭንናቕ ኣሎ ትራንስፖርት ኣሎ ብዙሕ ምጭንናቕ እዩ ዘሎ ስለዚ ሕዚ ክፍቲ ከለኽ ከይድኪ ኣብኡ ተትፀንሒ ዝሕሽ ንኩልና እውን ፅቡቕ ማለት እዩ ከምኡ ኢለ ስለ ዝኣመንኩ እየ እምበር ኣነ ምሳኺ ዘይክኸደል ወይ ካሊእ ነገር ይኮነን ትፈልጢ ኸምሽ እና ስርሒ ወዲየ እስካዕ ዝመፅእ ከይድኪ ብቪድዮ ኮል ምስ ፋሚሊ ኮይና ወይ ከዓ ላይቭ ንኣቲና ብናትከ ኣነ ብናተይ እሺ ፋሪ እና ሰላም በልዮም መጀመርያ ናይ ስደት ክኸድ ገዲፈካ እንደትብል ይነርግ ትብል ምሽ ነርግ ኣቤት ቅጠት እዩ እዚ ንዘይረብሓ መዓልቲ ስ ከምዚ ትኾን ማለት እዩ ዋ ዛሬ ተኾን ክተኺለኺ ኣረይ ትብከይ ዋና ክናብ ርሑቕ ነገር ከምሲልክ ብሓደ ማሃዚ ክንከደይ ንኽእል ከይድ ክፀንሕና ክመፅእ እምብተይልክን ንባእሲ ዝለክ ያው ካብዚ ኩሉ ጭቕጭቕ ሓሊፍናስ ቤተሰብ ሕዚ ከምዚ ምስ ኮና ከይድመሃለ ይድብር እዩ ግን ክንደይ ነገር ክኢሉ እኳ ከድለሰብ ምሽ ፍቕሪ ክንደይ ግዜ ካብ ስድሩ ተፈልዩ ካብ ዝፈትዎ ሰብ ተፈልዩ ብዙሕ ግዜ ናህና እኳ ዝተወሰነ መዓልቲ እና ኣይበሃልን ሺ ከምኡ ይበሃልን ፍቕረይናት ካሊእ ሰብ እንደሰይብለን ከምዚ ትኽእል ምክንያቱ ክንደይ ነገር ክኢሉ ዝኸድ ሰብ ኣለዎ ደ ፍቕሪ እዚስ ምን ማለት ይኾን እና ክናፍቐኪ እየ ብልዒ ርጎዲ ዓርሲ ክተንከባኸቢ እና ተንከባኸበለይ ነው እውን እሺ ደታይ ሕዚ ይመፅለዩ መኪና ኤርፖርት ክቐጥልኪ ኣብ ከይድ ከዓ ቪድዮ ስራሕ ብልና ቤተሰብ ምናልባት ተደንጊያትና
وا فاري نحياتي نحي أو خيتكم فيديو سرحلني إيشي سكعز متسان هزو بقى غلطي فزلن نجار ودي أنا ودي عمتك متسيش زي أسمع ها نبعلك متسان بقى هذا حتى بيزا نبعلك متسان بندي مالك ما إيشي شو ما أنت ولا عصرته تازح إيشي نسمع معدين كانت حليفة بأسني حمشتو دحاني شكرا متسان يا بتعمي يزفتي هيك كذا فكرك إيش تفلتي خمش إيش ده فتين ده صاي بك هذه فيديو أخيتكي مس بيتسا تايتا عينة فيديو خم تسرحون فاميلي بعلهم حجزوا هاسك أو كومنت تسرح لنا عنون مسوم كينا كاتات المنتجين أو خيد مسالكي يكر تحت اللين فاميلي ما جمع إيش ده بشمل يكر تحت اللي بحريق عدس دس الفيديو كنت صبينا خاخي إيش يود هذه أخلقك أن فاميلي سلام باليوم تقبلك إني هذا ها هذه يمزعمه نخت إيش هذا أزارو يوم بدي تكلم ده إيه غن نجار أزارو يا ورسال لي أخدين اسكع عزيز الأخن أرى بس إيش أورس رجازك من جمال عدو خدك جانا يوم ساعتك هذا أورس رجازك مو تحريو تخلي يا بيت أنا بتعمي نافق إني تقرأي خد بسرو كنا جروكم هيك كم يوم زنافق إن بك أسرح سلازة حزن ينبرس ناوت الزخدني رخ عمي العلي غير دستني أنا مريم تعمي نافق إني بيتسب حدش عمت بعلس كم يدبيرنا خمسة على بعلي اسفلتو تاكيو كلاميدنا منا حسيو يوكا كبيتسب كاتفالي خامو علس بزح جزء زغوركم ساعات انتهالهم كنده هنا يكبد مغاني يزرد كنا العلم من نجار حلافي عزم مدر قرش حلافي كل نجار حلافي بقى خندت مس بيتسب كاتسحقات تجاته كن من نجار يلنا بقى خبيد يستات هزون أو كم دخلنا كوينا أنا ونفارق بيانس كيدا مس فاميلي نشتي إنجي كتكبر كتسحق تجات بقى حدش أير كنا غير كل لا يدلني كعاوز زل نجار كراودد بتعمي يسلشوا أنا عاوز غنا نجار بوتاخد كلا مكينة له بزح بقى كراودد لا مكينة أخذوا علمنا منا تنجر سون حكي بتعمي زي كأنك أنا أخون صبغ يكون لنا ما بحدا زين مش لك اللي بحدا ما هنكلين خلنا أنا زجازاني حدا نجار زخنا نجار أمي شاكي خمت سلني ما بحداش نزهق أنا هتاني ودينا زين نبعل تخوينه بزح سوي سب تعمي زح مسكال تخوين بتهليك عديرات فلتيخ تعمي سو زح حز خيت كجن تحلو بيانس اسكن فاميلي تحلو صريح قرية ما خيت كشده بك أنا حنت فيديو أيدي خاية تحلو صريحة نبيت سنة ولعت كتارين أمالتي تارين هذا نحي يمج خد يا كنا فقط يا فقري فتوتو يا زبلك نايز كل زحالة فقعة يكر كحزقن بين خيقات فكن شي تردادين عندنا يا مرعى عاد رأي إيش مرعى كعافو متكون يلا حمشت مع التفاعل الكام فقر يقول إيش يا وكاوت حليفنا هون نمك بريفة إيش فاميلي سنة من قد يقولوا أخلهم بيتسب يا آتياونه فيديوهات كتسرح لنا دس الفيديوهات تسرح لنا بلايفون تسخبوا خين كانوا زخينا لايفون احنا اتينا شيء من ذا كان انا نغير الا نفرح ترددنا ناتي ثانك يو ايش سلازلكن انا هذه غعزنا بي مع الايربورت ورسل مجمريا ما اير بيتسب سكا ايربورت زلو فيديو خنحزلكم هنا تحريو خا ياو من قبرين نقل الفاميلي ياو
ናና ደስ ለኩም ኩልኩም ብጣዕሚ ካብ ልብና ኢና ንፈተኩም ሰብስክራይብ ገሩ 100,000 የቶና ምሽ 100,000 ሓፂር ግዜ እቲና እና ፍቅረይ ከዓ ቪድዮታት ክሰርሐልና ያው ኸይዳ ምስ ፋሚሊ ኮይና ኣብ ትግራይ መስቀል ዓጋመ በተለይ መስቀል ይትመጽ እንዳ ኣይክምጽ መስቀል ክመጽ ኣና 5 መዓልቲ እያ እሺ መስቀል ካዓነ ብጣዕሚ ደስ ቪድዮታት ሒዝና ለኩም ክንመጽና እስካሳን ትመጽ እሺ ኣረዘርዲ ንበዓል ደስ ዝል ቪድዮታት ክነምጸልኩም ኢና ተስፋ ንገብር ድሕሪ ከዓ ናይ መርዓ ዝግጅት ኣሎ ብዙሕ ነገር ኣሎ ፍቅረይ ከዓ ጠንከር ክስራሕ ግዜ ነው ኸይክ ቀጠጥ ይትሊ ሆይኒ ቀጠጥ ከም ትለለኸ ከም ዝሆን ዝኸይትልን ቻው ቼክ ናምሳና ጽንሐ ፋሚሊ አሊሌ አይ ችግር የለም ስተው እንትን ነው ወረቀቱን ነው አንሳ ፎቶኒ ፎቶ ቻው ለማለት በቃ ሙሉ ፋይል ነው በቃ ችግር የለም ቻው አለም በቃ ቁርስ ጋብዘ ያነው ቤተሰብ ቡናውን ሰጥያና በቃ ሀዝና ኤርፖርት እሺ የኔ ጉዳይ የኔ ኑሮ ካሁን በኋላ ያንቺ ሆኗል የኔ ፍቅር የኔ ወለላ ቅድሚያ ምሰጥሽ ከምንም ለኔ በምድር ላይ ያለሽ ጉዳይ ነሽ የኔ ጉዳይ የኔ ኑሮ ካሁን በኋላ ያንቺ ሆኗል የኔ ፍቅር የኔ ወለላ ቅድሚያ ምሰጥሽ ከምንም ለኔ በምድር ላይ ያለሽ ጉዳይ ነሽ የኔ ጉዳይ የኔ ኑሮ ካሁን በኋላ ያንቺ ሆኗል የኔ ፍቅር የኔ ወለላ ቅድሚያ ምሰጥሽ ከምንም ለኔ በምድር ላይ ያለሽ ጉዳይ ነሽ የኔ ጉዳይ የኔ ኑሮ ካሁን በኋላ ያንቺ ሆኗል የኔ ፍቅር የኔ ወለላ ቅድሚያ ምሰጥሽ እሺ ቤተሰብ ያው ኤርፖርት ጽሕናና ፍቅረይ ተፈላ ሰዓቱን አኺሉ አይኔ እና ደሃንኩን نفعك باقي حضراتك ربنا حضراتك ግዴታዬ ግዴታዬ حمشت مع فقيد لكم ناخذ عليه تبعهم حاله مدام زلنا ነገር ወዲና مت يا علي نازي ወዲያ እሺ ፍቅረይ ከቻስ حدا راح يسكر لي متعدي እሺ ቻው ወዲንዳከ ሊሊያንስ አይ አዘን ከያቴ መጣን አልተሰማ هذا ከነረን እሺ ፍቅረይ ቻው የኔ ጉዳይ የኔ ኑሮ ካሁን በኋላ ያንቺ ሆኗል የኔ ፍቅር የኔ ወለላ ቅድሚያ ምሰጥሽ ከምንም ለኔ በምድር ላይ ያለሽ ጉዳይ ነሽ የኔ ጉዳይ የኔ ኑሮ ካሁን በኋላ ያንቺ ሆኗል የኔ ፍቅር የኔ ወለላ ቅድሚያ ምሰጥሽ ከምንም ለኔ በምድር ላይ ያለሽ ጉዳይ ነሽ የኔ ጉዳይ የኔ ኑሮ ካሁን በኋላ ያንቺ ሆኗል የኔ ፍቅር የኔ ወለላ ቅድሚያ